سلامات نقولكم مدب تخطاتلتي أورا بريس سلام يبلالغو لو معلتي أب حسابي زمتني كزاربلو زدلخو مبزحت جيزي دما مسبات بزح مرر زي فتر زناي مسواتي زبل قالي خزارب دلي قدمي نافتي مسعدنا زلو كونتات مزمادي دما مسواتي انتاي مالتيو زبليو كزارب دلي مالتي ኣብ ብዙሓት ኤርትራውያን ብሰንኪ ናይ ዝገድሉ ጉዳይ ብድሕሪ ምስዋእ ዝመፀ ውፅኢት ገለገለ እቲ መስዋእቲ ዝብል ብዙሕ መልክዑ ቀይሩ ዘይምርድዳእ ከም ዝፈጠረ ፍሉጥ እዩ ግን መስዋእቲ እንታይ እዩ መጀመርያ መስዋእቲ ማለት ብሂወት ዝኽፈል ጥራይ እዩ ማለት እዩ እዚ ድማ መሰረቱ ክንርኢ ከለና ንኣብነት ኣብ ቅዱስ መጽሐፍ ክንርኢ ከለና መጀመርያ እግዚአብሔር አምላክ ንአብርሃም ማዕረ ክንደይ ጥልቀት ፍቅሩ ክፍትኖ ኢሉ ንኢሳቅ ሰዋኣለይ ኢልዎ ሕጂ መስዋእቲ እንታይ ምዃኑ እዩ ዘረዳእካ ማለት እዩ ካብቲ ጥንቲ መሰረት መስዋእቲ ብሂወት ዝኽፈል ነገር ጥራይ እዩ ማለት እዩ ስለዚ ንሕና ግን ኣብ ብዙሕ ዝተፈላለየ ኣጋላልፃታት ሰምዕና እምነት ሕጂ ተሰዊእካ ሓደ ነገር ከተመሓይሽ ኣይትኽእልኒ ኢኻ ምክንያቱ እንታይ እዩ ድሕሪ ተሰዊእካ ኦልሬዲ ዝተፈፀመ ነገር እዩ ስውኡ ማለት እዩ ንኣብነት መነባብሮኻ ከተመሓይሽ ግዜ ክትከፍል ትኽእል ዋጋ ኢኻ ትኸፍል ዘለኻ ወይ እውን ምስ ንሓንቲ ኣፍቃሪትካ ግዜኻ እንድሕሪ ሂብካያ ግዜ ኢኻ ትኸፍለላ ዘለኻ ዋጋ ኢኻ ትኸፍለላ ዘለኻ መስዋእቲ ኣይኮነን ወይ እውን ነጊትካ ክትዕወት እንድሕር ዳ ኮይንካ ከርተት እንድሕር ዳ ኢልካ ቅድሚኡ ዋጋ ኢኻ ከፊልካ ንክትዕወት ስለዚ መስዋእቲ ብሂወት ንዝኽፈል ጥራይ ካብ ኮነ ንምፃእ ናብቲ ናይ ዓድና ሕጂ ኩነታት ክብል ከለኹ እንታይ እዩ ቃልሲ ነይሩ ቅድሚ 91 እቲ ቃልሲ ድማ እንታይ እዩ ገዛኤ ሓይሊ ኣብ ኤርትራ ስለ ዘሎ ሃገርና ባዕልና ከነመሓድር ወነንቲ ዓድና ክንከውን ዝብል ነይሩ እዚ ሕጂ ብሰላም ተዘይተኻኢሉ ብጠመንጃ እዩ ክኸውን ማለት እዩ ሕጂ ብጠመንጃ ድማ እንድሕር ደኣ ኮይኑ መስዋእቲ ኢኻ ክትከፍል ማለት እዩ ሰብ ክጠፊ እዩ ስለዚ ኣብ ክንዲ መን እዩ እቲ መስዋእቲ ዝኽፈል ማለት እዩ ሕጂ ምስዋኣት ገለገለ ኣይተተሓሕዝዎ ይኮንኩን ዝብል ዘለኹ እቲ ኣሚኑ ጠበንጃ ሒዙ ወናና ዓደይ ክኸውን እየ ኣብ ዓደይ ዘሎ ገዛኢ ከባርር እየ ዝበለ ዋላ ሓንቲ ኣበር የብሉን ሂወቱ ንክኸፍል ኢሉ ኣብቲ ቃልሲ ተሳቲፉ ኣሎ ማለት እዩ ስለዚ መስዋእቲ ክቡር ነገር ካብ ኮነ ካብቲ ንስኻ ትስውኦ ንላዕሊ ክብሪ ከተምፅእ ኢኻ ትስዋእ ንኣብነት ከማኻ እንድሕሪ ዝሳቐ ነይሩ ህዝብኻ ኮይኑ ንስኻ ነዚ ዋጋ እዚ ንመስዋእቲ ዝኣክል ብሂወት ከፊልካ እሞ ተዓዊትካ ብድሕሪኻ ካባኻ ዝሓሸ ናብራ ፍትሒ ተዘይነይሩ ፍትሒ ከምፅእ ዓመፅ ክጠፍእ ሰብ ይከላበት እንድሕር ነይሩ ኣብ ግዜ መግዛእቲ ንስኻ ተሰዊእኻ እንድሕር ደኣ ተዓዊትካ ሰብ ኣብ ገዝኡ ክነብር ኣብ ገዛ ዓዱ ክነብር ወናና ዓዱ ክኸውን ትገብር ኣለኻ ማለት እዩ ስለዚ እዚ መስዋእቲ እዚ ሕጂ ቅዱስ መስዋእቲ ማለት እዩ ምክንያቱ ረህዋ ይምፅኡ
መጻእ ጀነሬሽን ህዝበይ ከምዝናተይ ኣይሓልፎን እዩ ኣነ ተሰዊአ ንጸላአይ ኣባሪረ ፍትሒ ከምጽእ እንድሕር ደኣ ኮይኑ እዚ ናይ ብሓቂ ቅዱስ መስዋእቲ ማለት እዩ ከምዚ ኢሎም እዮም ድማ ኣቦታትና ጠፊኦም ከምዚ ኢሎም ጠፊኦም እምበር ንኣብነት ክንዕምፅ ኢና ማለት ገዛእ ሰጉግናስ ነቶም ኣብ ህዝቢ ኤርትራ ዘለው ኣብ ህዝቢ ኤርትራ ኣብ ውሽጡ ዘሎ ህዝቢ ኤርትራ ዓዲ ምስኣተና ክንዕምፆ ኢና ዓዲ ምስኣተና ከነባርሮ ኢና ዓዲ ምስኣተና ናብ ስደት ናብ ሞት ክንዳርጎ ኢና ተባሂሉ ብግልፂ ተተነጊሩ ሽዑ እቶም ኣብዚ እንዳተነግሩ ዝተሰውኡ ምናልባት ዓመፀኛታት እዮም ነይሮም ክትብል ትኽእል ኢኻ እቲ ቃልሲ ኣርእስቱ ዝነበረ ግን ሃገርና ሓራ ክንገብር ዝብል እዩ እዚኣ ዝፈልጡ ካብ ኮኑ እዚኣ ካብ ተማሃሩ ነዚኣ ንክገብሩ ኣሚኖም ድማ እዚኣ ድማ እታ ቅድስቲ ዕላማ እያ ነይራ ማለት እዩ ብድሕሪ እዚ ኣብ ናይ ኤርትራ ኩነታት ክንዛረብ ከለና ብዙሕ ሰብ ዝጠፍኦ ቃልሲ ኣብቲ ቅድሚ 91 ዝነበረ ናይ 30 ዓመት ናይ መዋእል ግዜ ሻዕብያ ጥራይ ዝዛረብ ዘለኹ ማለት እዩ 30 ዓመት ዝነበረ ቃልሲ ኣዝዩ ብዘይ መጠን ብዙሕ ሰብ ተሰዊኡ ማለት እዩ ሕጂ እንታይ ዝፅበ ኖርማል ኣብ ውሽጡ ኮይኑ ሓደ ሰብ ይቃለሱ ነይሮም እንድሕር ኣትዮምስ ካብቲ ገዛኢ ዝገብሮ ዝነበረ ዝሓሸ ጥራይ ዘይኮነስ ወነንቲ ዓዶም ኮይኖም ብሰላም ብራህዋ ክነብሩ እዮም ዝፅበዩ ኮይኑ ግን ብኣንጻሩ ኮይኑ ከምዚ ንሪኦ ዘለና ማለት እዩ ንማንም ነጋሪ ዘድልየ ኣይኮነን እሞ እንታይ ኢና ክንብል ዘለና ሕጂ እዚ ማለት ካብ መብዛሕቲ ሰብ እንታይ ይሰምዕ በቃ ኣብኡ ከሎ ብድፉኑስ ነቶም ስውኣት ክሬዲት ንምሃብ ተባሂሉስ እሞ ጠፊኦም እንዲኦም ሃገር ኣምፂኦም እንዲኦም ገለገለ ይብሉ ኖ ሃገር ምምፃእ ኣይኮነን እቲ ኣርእስቲ ሃገር ኣብ ዝኸዶ ነገር የለን ህይወት ህዝቢ ምምሕያሽ ንህዝቢ ካብ ገዛኢ ኣውፂኢኻ ወናነ ዓዱ ኮይኑ ኣመሓዳሪ ዓዱ ክኸውን እሞ ብሰላም ክነብር ኣደ ምስ ጓላ ኣቦ ምስ ጓሉ ምስ ወዱ ምስ ወዳ ኮፍ ኢሉ ክማኸር ስድራ ቤት ክዓቢ ክምርዖ ክድርዖ ክመሃር መንእሰያት ጎደና ክመልእ ዓበይቲ ከም ንቡር ዓበይቲ ኮይኖም ክኸዱ ነዚ ኩሉ እዩ ዝፅበ ሰብ ማለት እዩ እዚ ኮይኑ ዶ እንድሕር ዳ ኢልና ብኣንጻሩ እዩ ኮይኑ ዘሎ ማለት እዩ ስለዚ ኣበይ እዩ ዘሎ እቲ ፍረ እንድሕር ዳ ኢልና መብዛሕትኡ ሰብ ምስቲ ስውኣት ምስ ከምኡ ፐርሰናል ነገር እዩ ዘተሓሕዞ ከምዚ ስውእ እንተልይዎ ዘመድ ወይ ገለገለ ብከምኡ ዓይነት ዝመፀ ድንጋፀ ጥራይ እንተዘይኮይኑ ኣብ ሓቂ ግን ክንዛረብ ከለና ማለት እዩ ሓራይ ሕጂ ንዖም እንታይ ምበልናዮም ንኣብነት ሲ ከም ዘይከውን እየ ዝዛረብ ዘለኹ እሞ ንኣብነት ከምፂ ኢለ ንኣብነት እዞም ስውኣት እዚኦም ተሲኦም ሲ እዋ እንኳዕ ተሳእኹም እምበር ንስኹም ብድሕሪኹም ዝኾናየስ እዚ ዝና ኮይና ኣብ ስደት ኣብ መከራ ኣብ ፅንተት ኢና ኣቲና ነዚ ዲኹም ዳ ተሰዊኢኹም ኢልና ምስኦም ተሓሓዘና ማለት እዩ ስለዚ እቲ ጉዳይ ምስ መን እዩ ማለት እዩ ምስቶም ስውኣት ኣይኮነን እቲ ጉዳይ እንታይ ምስቲ ሲስተም ምስቲ ስርዓት እዩ ዘሎ እምበር ንሓደ ስውእ ክትረጉሞን ክትምርቆን ኣይትኽእልኒ ኢኻ ማለት እዩ ዘየመርቕ እንታይ ኣለካ ማለት ከመርቆ ዘይከኣለ ነገር እንታይ እዩ እንድሕር ዳ ኢልና ብድሕሪኡ ዝኾነ ማለት እዩ
كرجمو زي كل نجار دما كان انفقرن سلزي بلو زخونة منفس سلزي بلو رجيمكا مريكا تأتون تلعلون ايكوانن مالتي زي سلازي ازفرزي كاب زي متى مبار فرا اي رخبنان إذ بحال زلمبر توم سوات نز إلهم يمتسويهم كم زي عنخو جبريهم أنا بنفسي رجع خوين الزاربو مالتي يترفدو ترى تقادلت زنبورو سواسي ابن توم بدرجة حلفت زنبورون لك نزا إرترا كمزي زلاتو خنقبرا إنا إلو ما يكونون حسيبهم زقبرو زنبورو مالتي انتاي دا حياليو حيزو منبر كومو زمن كوت وخلو مالتي كومو زمن لأن حرقنا في السيستم نساعتوه بتناي سياس زمتو قدي بونو خيد قدن يخونو مالتي نافلت أولا مالتي أي فلطون نيروم ما يكون كنز بزلوكو فلط يوم نيروم حجي ما بزحتو أمتم ترى تقادلتي دحان ناتسنة موت متاعت راي إلوم كم علامة اتعدم اتاوت راي سلزو سدوا دحر ناتسنة انتاي كم زقبرو يفكروا نيرمين ولا مشت جنريتر اللي متقوم نيرم شعبيا مبراتي جنريتر مستفى ترايم رؤسهم زنقنقو نيرم منبر اب قدمي كو على حنتي بلوني مالتي حج انت ايو زخونه تغادالاي تناصنت كم علامه غيروا امبر تعمت كم زلو جلس بخفيل زفلت الله يفلت نيري እሞ እንታይ ደኣ ኮይኑ ድሕሪ ናፅነት እንተተባህለ ድሕሪ ናፅነት ኣብ 93 እንታይ እዩ ተገይሩ ተጋዳላይ ብቐጥታ ናብ ኣድማ ዝኣተወሉ ምክንያት እንታይ እዩ ሓደ እቲ ቅድሚኡ ክግበር ዝነበረ ኣብ ርእሱ ኣሎ ማለት እዩ ካልኣይ ድማ ምስ ኣተወ ብዙሕ ኣድህቦ ይተገብረሉ ንዑ ማለት ነቲ ተጋዳላይ ማለት እዩ ስለዚ እንታይ ክገብር ተገዲዱ ማለት እዩ መእተዊ ዓዲ መእተዊ መርኣይ ስድርኡ መርኣይ ገለ ስለ ዝሰኣነ ናይ ጅባ ተባሂሉ ዘይጠቅም ዝወሃቦ ዝነበረ ስለ ዝኾነ እዩ ኣድማ ኣልዒሉ ማለት እዩ ካልእ ሕቶታት ኣይነበሮን ካልእ ሕቶታት ኣይነበረን ወላ ሓንቲ ሕቶ ኣይነበረን ሕቶ ናይ ምምሕያሽ ኢኮኖሚ ጥራይ እዩ ነይሩ ናይቲ ተጋዳላይ እዚ እቲ ሕቶ ነይሩ ስለዚ ሕጂ ኣብዚ ነቲ ዘሎ ኢኻ ኣበር ተውፃሉ እምበር ነቲ ኦልሬዲ ሂወቱ ከፊሉ ዝኸደ ሰብ ወላ ሓንቲ ኣበር የብሉን ኢለ ዝሓስብ ኣነ ምኸምኡ ኣይወስዶን እየ ኣብዚ ግን እንታይ ክዛረብ ደልየ እዚ ብመልክዕ እቲ ቅድሚ 91 ዝነበረ ናይ መስዋእቲ ዝብል ዘለኹ ንምፃእ እስከ ናብዚ ሕጂ ኸ ንኣብነት እንታይ ማለት እየ ሰብ ብርግፅ ኣብ ዓዱ ከሎ ክታለል ይኽእል እዩ መፂኦሙ ከዓ ከምዚ ገይሮሙና ከምዚ ደልዩ ኣለዉ ገለ እናተባህለ ክታለል ይኽእል እዩ ኦኬ ካብ ኤርትራ ወፂኦም ኣብ ውሽጢ ትግራይ ዝገበርዎ ብናይ መገዲ ሕጂ ክርአ እዚ ከመይ ገይሩ ኢኸ ምስቲ ቅድሚ 91 ዝነበረ ኣነፃፂሩስ ብጅምላ በቃ ስውኣት ገለገለ ክበሃል ብኸመይ መገዲ ወሪርካ እናኸትካ ኣብዚ ዓድኻ ካብ ዓድኻ ወፂኻ ትፈልጥ ኣለኻ ናይ ናብማትካ ሰብ ናይ ናብማትካ ንብረት እናጥፋእ ህፃናትን ኣዴታትን ከፍትታት ከይተረፈ እናቐተልካ እናረሸንካ ክትከይድ እናሓረድካ ክትከይድ ሲ ብናይ መምዘኒ ናይ ሕጊ ውግእ ልክዕ ክኸውን ኢሉ ዝሓስብ መን ኣሎ እስከ ነዚ ክቃወም ኣይክእልን ኣብቲ ዝሓለፈ ቃልሲ ኣብ ቅድሚ 91 እኮ
ተጋዳላይ ኣብ ኢትዮጵያ ኣትዩ ህፃናትን ኣዴታትን ገለን ኣይኮነ ዝቀትል ነይሩ እንታይ ዳ ኣብ ገዛ ዓዱ ነቶም ምስቲ ወታደራት ነይሩ ትግጭት ስለዚ እዚ ግን ብናይ መምዘኒ ኢኻ ድሌቶም ሓዊሶም እንተዘይገብርዎ ነይሮም ሲ ከመይ ገይሮም እዮም ህፃናት እናረኣዩ ኣንስት እናረኣዩ ሓራይ ምስ ወታደር ተዝጋጨው ገለ ስኳ ተታሊሎም ገለ ክትብል ትኽእል ኢኻ ህፃን ምቕታል ኣዴታት ምቕታል ግን ብናይ መገዲ ልክዕ ክኸውን ዝኽእል ኢሉ ዝሓስብ ኣእምሮ ዘለዎ ሰብ ከመይ ገይሩ ልክዕ ይኸውን ስለዚ ነዚ ክቡር መስዋዕት ኢልካ ነዚ ናይ መስዋዕት ዕለቱ ክተኽብር ትኽእል ዋ እዚ እኮ ሓጢኣት ኢኻ እኮ ትገብር ዘለኻ እወ ብሬንዎሽ ገይሮሞም እዮም ዶ ከምዚ ኮይኖም እዮም እወ ከምኡ እዩ ግን ፈሊጥካ ግበሮ ከይፈለጥካ ግበሮ ጥፍኣት እዩ ኩሉ ግዜ ኣይፈለጠን እሞ ሰብ ያጥፈን ኣይፈለጠን እሞ ዳርጋ ልክዕ ንውሰደሉ ዝበሃል ነገር የለን ከምኡ ዝበሃል የለን ሓጢኣት እዩ ስለዚ ብሓፂሩ እንታይ ክብል ደልየ እቲ ናይ ኤርትራውያን ናይ መስዋእቲ ዕለት ኢልና ንዝከረሉ ክሳብ ሕጂ ሲ ወላ ሓንቲ በቃ ትርጉም ኣልዎ ኮይኑ ማለት እዩ ነብሶ ወከፍ ሰብ ንስውእ ምዝካር ፀገም ኣይኮነን ምክንያቱ እንታይ እዩ ኣብ ዓድና ሲ ወይ ኣብዚ ትገብሩ እንተሊኹም እንድዒ ሽምዓ ውልዑ ገለ ውልዑ ኣብ ዕለቱ ኣዴዮም ዓባዮም ኣብ ዝሞተትሉ ግዜ ዘኪርካ ገለ ከምኡ ይግበር እዩ እዚ ሽግር ኣይኮነን እኮ እዚ ይግበር እዩ እኮ ክዝከር ኣለዎ እኮ ሰብ ሲኮነን ግን ምስቲ ምዝካር እንታይ ዝመፅእ እስከ ፖለቲካ ኮይኑ ናትና ግን ማለት እዩ ሓደ ፖለቲካ ገይርዎ እንዲ ሻዕብያ ትፈልጢኹም ኣብ ማውታ ብዙሕ ዓይነቱ ገለ ናብ በረኻ ገለ ናብ መረበቱ ይብልኖ ነቲ ኣብ መረበቱ ዝሞተ ሰብሲ ምንም ትርጉም ከም ዘይብሉ ገይሩ ዋ ክንደይ ኣዴታት ኣለዋ እንዶ ደቀን ክዕብያ ክብላ ኣብዘይእቶ ኣትየን ሂወተን ዝኸፍላ ክንደይ ኣቦታት ኣለዉ እንዶ ስድሮኦም ከኣሊሎም ኣብዘይ እቶ ኣትዮም ሂወቶም ዝኸፍሉ እስኻ እንታይ ርኩስ ክኸውን ማለት ስለዚ ኣብ ማውታና ፀይቕዎ እዩ ስርዓት እዚ ኣብ ማውታና ኣባላሽዎ ኣተሃላልዋና ኣባላሽዎ ኩሉ ነገር ብልሽው እዩ ካብ ንቡር ዝወፀ እዩ ስለዚ ብግቡእ ክንርድኦ ክንክእል ኣለና እምበር ሰራቂ እውን እኮ ሰራቅቲ ማሕበር ማፍያ በሎ ኣላ ካልእ ግሩፕ በሎ ሰራቂ ኮይኑስ ብማሕበር ተደራጁን ገለን ተመሪሑ ገለ እንታይ ንክገብር እዩ ግን ንክሰርቅ እዩ ንክሰርቅ እንተጠፊስ በቲ ቋንቋም እንታይም ክብልዎ እንድዒ ስለዚ ንሕና ድማ ማለት ስዋኣት ንበሎም ኣይኮንኩን ኣነ ምስኦም ዋላ ሓንቲ ክስታይ ዝገብሮ ነገር የለን ከምቲ ቀዲመ ዝተዛረብኩ እዩ ግን ከዓ እንታይ እዩ ዘየለ ግን ንዖም ከነፀባብቕ ኢልና ነቶም ናይ ስዋኣት ሓደራ ወይ ገለገለ ዝበሃል ነገር ወይ ነቲ ናይ ስዋኣት ዝተሰውእዎ ከነፀባብቕ ኢልና ሲ ንዑ ከነፀብቕ ክንብልስ ፖለቲካ ናይ ህግደፍ ወይ ፖለቲካ ናይቲ ስርዓት ኢና ንሕድስ ዘለና ኖ ምክንያቱ ኩላ ፓኬጃ እንድሕሪ ምስውኦም ትተሓዛዘን ኣለካ ኮይንካ ናፅነት ከም ዘለካ ሃገር ከም ዘምፃእካ ገለገለ እዩ ኖ ሕጂ እንታይ እዮም ዘመኽኒላ ሃገር ኣምፂኦም እንዲኦም ገለ ብሉ ኖ መሬት ኣይኮነን ትርእስቲ ህዝቢ እዩ ሂወት እዩ ትርእስቲ መሬት ንቡር እዩ መሬት ኩሉ ግዜ ኣሎ ሓደ ኣትዎ ግን ህዝቢ እዩ ተኣርእስቲ መነባብሮ ህዝቢ ሕዲስካ ዶ መነባብሮ ህዝቢ ኣመሓይሽካ ዶ እዩ ናትና ሕቶ የብሉን እንድዩ ነቲ ማለት እየ ዝዛረብ ዘለኹ እምበር ማለት እዩ እምበር እዚኦም እኮ እንታይ ዝብል ዕላል ኣሎ መብዛሕትኡ ግዜ ሰሚዕሁሞ ትኾኑ ቅድሚ ሕጂ እውን ኣብ መደብ ተዛረብ ገለስ ዝተዛረቦ ገለ ነይሩኖ ደቂ ኣንስትዮ እዘን ደቂ ኣንስትዮ ክቡራት ደቂ ኣንስትዮ ሲ እዋ በቲ ናይ ተፈጥሮ ክፃራረያ ዝግበአን ሞዴስ ኢልና ምስ ተባህለስ ኣስካሉ እንታይ ንሕናስ ቆፅሊ ጌርና ኢና ንጥቀም ነርና እሞ ዝብል ኣባሃህላ ኣሎ ኣብዚ መብዛሕትኡ ወይ ንስሕቀሉ ወይ ንሓዝነሉ ማለት እዩ ከምዚ እኳ እዮም ዝኸዱ ዘለውና
ሕጂ ካብቲ ናብሮኦም ዝሓሸ ነገር ክንዲ ዘምፅስ ሕነ ክፈድዩ ዝኣተው እዩ ዝመስለና ኣነ ናይ ብሓቂ ሕነ ክፈድዩ ንሕና ኣብ በረኻ ክርተት እናበልና ንስኽን ኣብ ዝተበልዓ ነርክን ዓይነት ድዩ ዋላ ገለ ኣይርዳእካኒ ብከምዚ ዓይነት ሕነ ምፍዳይ እዩ እምበር እዚ ንቡር ኣይኮነኖ ዝኾነ ዲክታተር ይኹን ዋላ ገለ ይኹን ገለ ከም ዝገብር እዩ ከም ዝገብር እዩ ገለ ዝበሃል ነገር ከምኡ ይኮነን እዚ ቶታሊ ንሪኦ ዘለና በቃ ንፅንተት እዩ ክንደይ ፐርሰንቲ ተፈፂሙ ክቐምጥ ኣይክእልን ግን ተጀሚሩስ ዝተፋረቐ ነገር እዩ እዚ ጉዳይ እዚ ከድና ኢና ዝተረፈና የብልና ኣሕዋት ስለዚ እዚ ንዝገበረናስ በዞም ብምክንያት ስውኣት ተጠቂሙ እንደገና ድማ ክዕምፀና ዕድል ክንህብ ኣይግባእኒ ከም ስርዓት እዚ ንስውኣት ዝንዕቕ የለን ከምዚ ስርዓት እዚ ንስውኣት ዝሕስር የለን ስለዚ ግን እንታይ ማለት እየ ብሓፂሩ እታ መልእኽተይ ጥቕልል ኣቢለ ምስ ስውኣት ኣይተተናኽፍዎ ከምኡ ኢልና ክንዛረብ ከለና ምስቲ ስርዓት ኣተናኽፍዎ እምበር ምስቲ ስውኣት ኢልኩም ኣይተተናኽፍዎ እየ ክብል ደልየ ኣይተተናኽፍዎ እምበር ብዛዕባ ናይ ስውኣት ዝምልከትስ ድሕሪ ሕጂ ዝመፅእ ጀነሬሽን ድዩ እዚ ሕጂ ዘሎ ጀነሬሽን ድዩ ምስ ኣተወ ምሁራት ተዛትዮም ኣበናይ ከም ዝወጥቁ ወይ ኣበይ ከም ዝሰማምዑ ክንሪአና ዕድመ ሃበና ማለት እዩ ስለዚ እዚኣ ክብል ደልየ ክቡራት ኣሕዋት ላይክ ሳብስክራይብ ከዓ ግበሩልና ኣሕዋት ቁርብ ሞራል ኩንኩን ክብለና ሳብስክራይብ ዘይገበርኩም እንተሊኹም ሳብስክራይብ ግበሩ ኣተባብዑኒ ነዊሕ ገይረ ኣብዚ ማለት ኣብ ፓልቶክ ነይረ ብዙሓት እውን ፈልጡን እዮም ስለዚ ሳብስክራይብ ግበሩልና ኣሕዋት ቴንኪዩ እዚኣ ክብል ደልየ ነይረ የቐኒየለይ ፅኒኢልኩም ዝሰማዕኹምኒ ሰላም